عدي كتمخلن خلاص شقاطاي تخسب كجزء كله شيء كله ديكوس كجزء كله إمو حيال جزء يكون يطلع نيرا بحكي أوه يا خادو كافت تمكرو كوي ببز حيال زي نيجيريان بيج بيد أتوكل زلوا حجة عساتات هالو نمسو نا أوغندا مقبتات هالو أبزي تي حسب دول حجة كاب إرترا إيري فيش كنوسد يدلو تمدر أبو لوتي كم زلا خمو سكا أبسر الناس كي هو حنتي أب فنلندا تركب تكال هو بقى مسام بمردا سلام انت عنان مني لكم باستفلالي هاجرات تركبوا زو خبركم تخطاتلتنا مدبنا تقديسكم كتكتاتلو جميركم بمهلاوكم كبرت يحبلنا نابلنا نحجي حدا عوت من سي أعطوني ناقين نازلنا حجيك أعطوني نازلنا قرم مو من سي باي وغنو كوا حب قدم سلس فلتكا كبيدي أعطو خبلكا قند زخنه أعطو إيوب كداني دين عدي نازلنا قاعد هنمسها أعطو إيوب قاعد هنطنها تقماتي ستوكهولم شويدن لك الراي كميل لها بطعم تبقى لنا زغير المسكن هيوت كميل له كله تبقى له زغير المسكن كميل ثاني عدلي عدي بطعم تبقى طعم تبقى بمخنيات فنكلي خمس لاني هو كاني بمخنات فنكلي مسي هو قدوة إنه واحد بيزنا هو كنت جير كهفت مت داري أول حين نسومونه كوين لاج مو خمينة بري بطعم تبقى فنكل وطا جاكاننات رينا بتينا هو صند بالله خبيرنا قالون بيزنس ملكت قدات زارينا بتينا هو تبقى كرم مو كدمي علالنا حفشاو علالنا كيارنا مستقطات تلتنا خنا الالية كاينا يوب أبي خطوريتكا ماسيقا دقخيتكا أنا بسمرة تولي لعبة بشحن شاطر تسان شاطن حد راب كلاي درجات مرتبط راب قيا بحرية تمهيرة هو شحن شاطر من ثمانية شمنتن راب سدة أمريكا مالتيو لعلي سلاسان حمشتن عمت راب سدة تقميت اللغة نبي أخبر كاشو أفسد ثابو وان مجزاتي أو بجريخ جيرين بجرمن جيرس ودان أتي مالتي هو أب شودن كا بنبر اللغة صحنجة قرب عوت من سيزة بلنا من الوقت بشودن ستوكهولم تي بتحستي يخون بصفحاته زعبي تكالا لك نسوت لازي كانت أندي مست النخات زي نايسوا وبيتاتنا بسرات حسكال المتي خلها من الوقت هجي بقدام النت أنا بدي جزر له عين حركة أنا بانخ متيو نسيت حسب ونسيت له تحسب قرب أنت أي مو يا أخا أنا كم نقادا ينديو كوسمتيك ناي أفرو فوت كم عسا سيغا قلز ما أمثلك عب نيجيريا دمت توساخات أو ري كوسمتيك اللو مفتح سرح جامتات نحري اللي شمونت سرحتنياتات نحي كوينان شمونت سرحتنياتات سرح الدل فتير اللو هو تبقى تفوليناتو جينا ورد عصرت تسعة عامت كلا خا جمير كايو نقدي هو التعبابيا كاب نقادو ولد متى عدينا بوين نقادم جي قلتي فنابتي نقد خاطسي أي كبدننت دروتي تنقد سبدم يالو هو ولدك تقول كلا خمنا البات ندينا قدي أزخاخير كان لها دينا قدي قدمي كسلست عامت أبيلو دو أربعة دخون زيادة هو أبيلوس كلمتها غيرنا لنيرنا نفسني محار سكا أورب سكا لنا خيني سوق رخ أسو عدينا تدعرتك على التيات وينيرا هو تقول كنا دي حلوت ندا قبرت سكا حموش شح مرف هزان برخوت يعني رقم هيل هو داك عبد الدلو تتحبيعت خيت تبع راي ترقيب الله إلا محب روامو هو تهيدك أنفرك وكل خازرت والكورنير وامهم زاربي بحكي هجي
أبوخا ዘይፈልጥዎ እዩ ነይሩ እዚ ኣቦና ይፈልጦኒ ሕበ ኢላ ትኸይድ እወ ናበይ ክትገሽ ዘለኻ ትወድቆን ከዓ ሓርበኛታት እንዴና ኣዴታት ኣዴታት እወ ኣብ ጎኒ ደቀን እየን ኩሉ ሻዕ እወ ብሓቂ ዝገርም ክንዝክረኒ ኢለ እየ ኣሪብናይ ነርና ኢና ኣብቲ እዋን እቲ እወ ሕጂ ንግዲ ኦም ስድራ ኢልካ እሞ ምናልባት ንዘይፈልጥዎ እወ እንታይ ኣብ ምንታይ ዓይነት ንግዲ እዩ ነይሩ ሕና እንዳኺዳን ዕንጨይቲ ኢና ንበሃል እቶም መታዓቢትና እኳ ትፈልጥናኹም እወ ንፈልጥ ነዞም ተኸታተልቲ ደኣ እወ ዕንፀይቲ እንዳበይ ኪዳነ ዕንጨይቲ ናይ ኣቦይ ናይ ኣደይ እናቶም እንዳ ዕንጨይቲ ነይርዎም ንሕና ካብኡ ዋሓድ ኮትኮት ነበልና ኢና ዓቢና ሕጂ እቲ ንግዲ ሲ መሰረት ኣለዎ ካብኦም ዝተወርሰ እዩ ኣደይ ክትመክረኒ ኮላስ ሸቃጣይ ተኸስብ ክገዝእ ከሎ ክሸይጥ ከሎ ዘይኮንስ ክገዝእ ከሎ እዩ እሞ ሓያል ገዛ ኣይኩን እያ ትብለኒ ነይራ ብሓቂ ርኢኻ ዶ ካብቲ ተመክሮ ኮይ ብዘይካ እዚ ፍሉይነት ናይ ወለድኻ ከዓ ሕያወት ለጋሳት ፍቑራት ትሑታት ናይ ብሓቂ ኣብነታውያን ስድራ ቤት እዮም ነይሮም ሙሉእ ፓራዲዞ ዝምስክረሎም ቤተሰብ ኩሉ ዝምስክረሎም እዮም ዋላ እኳ ሕጂ እዚ ናይ እንዳብሊኬት እንዲና ንሰርሕ ዘለና ታብኡ ዘላ ሰራሕተኛትስ እዞም ኣበይ ኪዳነ ዝበሃሉስ ንሓንቲ መዓልቲ እኳ ተዝሪኦም ኩሉ ሰብ በዚኣ ክሓልፍ ከሎ እቶም ሕዋያ ወይ እቶም ብሩኽ እዩ ዝብል ብሓቂ ሓንቲ መዓልቲ እኳ ተዝሪኦም እያ ትብል ንሕና እውን ከምኡ ብደገ ተፋቂርና ኣሕዋት ሓባር ሽግር ተለው ሽግር ንሕግዝ ጥርኑፋት ኣሕዋት ኢና እዚ ካብቲ ስድራ ዝመፀ ሓልዮት ፍቅሪ ክብርታት ኮይ እዚ ናይ ስድራ ቤታዊ ክብርታት ዝበሃል ግርም ጌና ወዲ 19 ዓመት ከለኻ ኢኻ ኣብ ንግዲ ነጢፍካ ከምዚ ንብሎ ዘለና መጀመርያ እስኪ ብኸመይ ጀሚርካዮ እዚ ንሪኦ ዘለና ሕጂ ኣብዚ ደረጃ ዝበፂሕካ ኣለኻ እስከ ክትጅምር ከለኻ ከመይ ነይሩ እንታይ ብድሆታት ነይሩካ እቲ ድሌታት እዩ ነይሩ እቲ ኣብ ኤሮጳ ከቢድ እዩ ትምህርቲ የድልየካ እዩ ባቴንቲ መኪና ምውፃእ የድልየካ ግን ኣነ ግን ብድፍረት እየ ኣትየዮ እንዳተመኮርኩ ግን ኣይሰነፍኩን ንእሽተይ ድኳን ዓቕመይ ንእሽተይ ኣበይ ማለት እዩ ኣብ ስቶክሆልም ሃይለ ጀመርኩሉ ናይ ስደት ህይወተይ ኣብ ስቶክሆልም እዩ ኣብኡ ኣይሰነፍኩን እንታይ ትገብር ነርካ እስከ ብኸመይ እናበዕበለ በፂሑ ብሓደ ለይቲ ክኸውን ኣይክእልን እንዲ ንሪኦ ዘለና ዓብ ትካል እዩ እዚ መጀመርያ ሓደ ሓውና ኣሎ ኣብ ጀርመን ቁርብ እቲ ስራሕ ናይ ኮስሜቲክ ተናኽፎ ነይሩ እሱ እውን ተባብዓኒ ነይሩ እሱ እኳ ይቀፀሎን ኣነ ግን ካብኡ ተመክሮ ወሲደ ገዛ እንዳሸጥኩ ከምዚ በላሮፓ ናይ ዝዓዲ ፃዕራም እየ ነይረ ብጣዕሚ ብዘይ ዝኾነ ናይ ኢኮኖሚ ሓገዝ ተስየ ፃዕሪ ኣዴና እኳ ሓደ ግዜስ ንግዲ ገንዘብ የድልዮ እዩ እሞ ካብዚ ጆም ደቅና ስለድልናስ ንስደደሉ ኢላ ብሰቦይ ተኸተራሊበ ኣዴና ብጣዕሚ ሓያል ትፈልጦ እያ ነይራት ንግዲ ሕጂ ካብዚ ዶላር ሰይዳህለ ይገርመኩም ንንግዲ ነጋዳይ የድልዮ እዩ መበገሲ ኢላስ ካብዞም ኣሕዋትና ሰደዱላ ሰዲዳትለኒ እኒኦ ነዲ ነገር ኣጆኻ ነጋዳይ ከምዚ እዩ ከምዚ እያ ትብለኒ ነይራ ጅምሮ ከለኻ ኩሉ ግዜ ብታሕቲ ኢኻ ትጅምር ብታሕቲ ብንእሽተይ ጌርካ ንእሽተይ ኩሉ ሻዕ ተመኩሮ ኢኻ ትኸስብ ገንዘብ ኣይኮንካ ትኸስብ መጀመርያ ምስ ሰብ ልሊ ከምኡ እንዳልካ ትዓቢ እቲ ቋንቋ ኣብ ክንደይ መለኽካዮ ቋንቋ ዳርጋ ብ2 ዓመት ምትርጓም እውን ሰርሕ ነይረ መሊኸዮስ ኣብ 2 ዓመት ተርጓማይ ኮይነ ሰርሕ እውን ነይረ ዕውት ኢኻ ብሓቂ ካብኡ ሓደ 10 ዓመት ክኸውን ኣብ ደቡብ ስቶክሆልም ከባቢ ድኳን ነይርኒ እንታይ ዓይነት እዩ ድኳን ከምኡ እዩ ኩሉ ሻዕ ሓደ ዓይነት ኮስሜቲክ ሕጂ ምግቢ ወሲኸሉ ብብዝሒ ኣብዚ ናይ ናይጀርያን ምግቢ ኣተኪረ ዘለኹ ሕጂ ዓሳታት ኣሎ ነምፅኦ ናይ ኡጋንዳ ምግብታት ኣሎ ኣብዚ እቲ ሓሳብ ዘሎ ሕጂ ካብ ኤርትራ ኤሪፊሽ ክንወስድ እዩ ዘሎ እቲ መደብ እዚ ካብ ምስቲ ናይ ዓድና ፍርያት ንምህልላ እዩ ካልእ ከዚ ባህላዊ ምግብታት ኩሉ ካብ ኣባዓኸ ጀሚርካ እንጣጥዕ ጀሚርካ ኩሉ እዚ በርበረ ሽሮ ኩሉ ደማለ እዩ ኣለዎ ስጋዕ ኮረሪማ ብጣዕሚ ሓደ ሰባት ይብዋ ግርም ይድብሎም ናምንታይ እዩ ዝድኳን እዮም ድብሉኒ ኩሉ ደማለ እዩ ዓብይ ሰፊሕ 350 ስኩዌር ኪሎ ሜትር እዩ
ንሪኦ ዘለና እዩ እዋ ብኸመይ ትረኽቦ ዝትብሎ ዘለኻ ባህላዊ ምግብታትና ብፍላይ ባህላዊ ምግብታትና እቲ ገሊኡ ካብ ዱባይ ንረኽቦ ኢና ምስ ህንዲ ከዓ ተመሳሳሊ ምግቢ ስለ ዘለና ካልእ ካብ ኢትዮጵያውን ነፅዕን ኢና ፃሕሊ ወዲ ፃሕሊ ስፈታት ኩሉ ካብዚ ንወስድ ነርና ሕጂ እኳ ነዊሕ ከይድና ኣለና ሕጂ እዚ ንሪኦ ዘለና ትካል ድሕሪ ክንደይ ካብ ዝበፅሕካ ማለት እዩ ብዳእ 19 ዓመት ከለኻ ጀሚርካዮ ዳርጋ ሕጂ ናይ 35 ዓመት ተመክሮ ኣብዚኣ ከዛ ንሪኣ ዘለና ትካል ኣብዚኣ ን10 ዓመት ፀኒሐ ኣለኹ 10 ዓመት እያ ዘላ እዚኣ እዚኣ ዝሰፍሐት ማለት ካብቲ ንእሽተይ እንዳዓበኻ ኢኻ ትኸይድ ንእሽተይ ተኸፊትካ ንእሽተይ ክሳራ ኣለካ ክሳራ ተመፅኡ ብዓብይ ተጀሚርካ ግን ከቢድ እዩ ሕጂ ብንእሽተይ ጀሚረ ክራይ ድዩ እዚ ወይስ ናትካ ክራይ እዩ ፅቡቕ ክሳብ ክንደይ ተጠላብነት ኣለዎ ብጣዕሚ ብዙሕ ተጠላብነት ኣሎ ዳርጋ ኣፍሪካን ሃውስ እዮም ዝብሎ እቶም ፀለምቲ ኣፍሪካውያን ብጣዕሚ እዚ ገዛና እዮም ኢሎም ድሓሊለይ ብጣዕሚ እናተኸባቢርና ንኸይድ ንሳቶም ብዘይካ ዘጠቕሶ ፀናሕካ ካልእ እንታይ የጠቓልል እዚ ትካል ናይ ምቕምቃም ጨጉሪ ናቱ ፓርት ኣለዎ መፍቱሕ ንሰርሕ ጫማታት ንሕሪ ድስፈ ገለመለ ናይ ቦርሳታት ተበላሸወ ይኹን ፓርት ኣለና እዚ ኩሉ ኣብ ትሕተ እዩ ዝኾነ ዘካረኽቦ ገሳ የለን ኩሎም ኣብ ሓደ ቆፎ እዩ ዝመፅእ ፅቡቕ ሲምባ ኣፍሮ ፉድ ኤንድ ኮስሜቲክስ እያ ትብል ዘላ እታ ሲምባ ብኸመይ ከመሪፅካያ እስኪ ብሓፈሻ ሲምባ ድመረፅኳ ውላድ ኣንበሳ ማለት እዩ ሕጂ ነቲ ስዋሂሊ ከዓ ስለ ዝኾነ ተቓል ንኩሉ ኣፍሪቃዊ ዝወከለት ክትከውን ኢለ ብኸመይ መርፀ ሕጂ ዋላ ሽመይ እውን ኣብ ደገ ሲምባ ኣይምድብኒ በታ ትካልካ ውላድ ኣንበሳ ማለት እዩ እቶም ምሳኻ ዘለው ኤርትራውያን ዶም ኩሎም ኣይኮኑን ተፈላለየ ዜጋ ናይጀርያ ኣለውኒ ኤርትራውያን ኣለዉ ምስ ኩሎም ብምርዳእ ከምዛ ሓደ ፋሚሊ ኢና ንሰርሕ ዋላ ሕጂ እውን ቀነንዶ ድሓኒ ተደሊና ካብ ኮፈል እዮም ድብሉኒ ብጣዕሚ ሓሊለይ ማለት እዮም ቀሊል ነገር ኣይኮነን እዚ ትካል እዚ እሞ ኣብ ደገ ክሳብ ክንደይ ካልኦት ኤርትራውያን ተመሳሳሊ ከምዚ ዘለዎ ዶ ኣብ ስቶክሆልም ኣለዉ ሓደሽቲ ጀመርቲ ንኣሽቱ ካባና ወሲዶም ቡን ዝሸጡ ኣለዉ ዋላ ምኽሪ ደልዮም ድመፁና እውን ኣለዉ ነማኽሮም ኮፍ ኢልና ዝኾነ ኤርትራዊ ኣነ ዝገበርክዎ ጌጋታት ከይገብር ከይከስር ድካኣለኒ መክረ ሕጂ ዝኾነ ሰብ ኣብ ደገ ደለውን ምኽሪ ዝደለየ ቁፅሪ ስልከይ ደው ኢሉ ክዘራርበኒ ንኽእል እዩ እዚ ኮስሜቲክ ዘምረፀካ ምክንያት እንታይ በቆንዶ ኮስሜቲክ ዘምረፀኒ ውሕድ ካፒታል ይደልዮ እሱ ኣብቲ ግዜ እቲ ንሕና ዝነበርናዮ ከዓ ብዙሓት ፀለምቲ ወይ ካብ ዓዱን ፀለምትን ዝውለዱ ናይ ኮስሜቲክ ሽግር ነይርዎም ሕጂ ነዚ ንምምላእ ኢለ ጀሚረዮ ሕጂ እኳ በዚሑ ብዙሕ ድኳናት ኣሎ ግን ሕጂ እንዳስፋሕክዎ ከይደ ኣብ መግቢ ገፀየ ደኺደ ኣሎ ሕጂ ኣብዚ ሞያ ኣፍልጦኻ ክሳብ ክንደይ እዩ ኣብዚ ናይ ኮስሜቲክ ኣፍልጦኻ ኣብ ኮስሜቲክ በቢግዚኡ ኮርሳት ኣለዉ ከይዲ ንስቶም ዲስትሪቢተር ናትና ይፅውዑና በዓል ለንደን ኣብ ለንደን ብኣኼባ መፂና ትምህርቲ ህቡና እዮም ኩሉ ሻዕ ተፍልጥ ስታይ ኣፍልጦስ ኣለኒ ቁሩብ ከምዚ ናትካ ቅድሜኻ ኸ ነይሩ ዶኸውን ዶስኻ ኢኻ ቀዳማይ ክንብል ንኽእል ብትሕዝትኡ ብስራሓቱ ትካል እዚ ቀዳማይ ኮንቴኮንኩስ ካልኣይ ክኾን ንኽእል እየ ፈሪሕካ እያ ተቐዳማይ ነይሮም ህንዲ ነይሮም ኤርትራዊ ዳ ኤርትራዊ ሓደ ካብቶም ቀዳሞት እዩ እንታይ ብኸዞም ኤርትራውያን ብፍላይ ከምዚ ዓይነት ትካል ኣብ ደገ ክትውንን ብጣዕሚ ንኮርዕ ኢና በዘይካልዶ ካበ እዮም ዝብለኒ ብጣዕሚ ሕጉሳት እዮም ካብቲ ክኾነ ዝግባአና ዕልዮም ደኽብሩኒ ደድንቑኒ ወዲ 19 ዓመት ከለኻ ኢኻ ጀሚርካዮ 33 ዓመት ወይስ ቀሊል ነገር ኣይኮነን ቀንዲ ዓማዊል ናትካ መን እዮም ቀንዲ ቅድም እኳ ብኢትዮጵያን ኤርትራውያን እዮም ነይሮም ሕጂ ግን ዳርጋ ልዕሊ 60% ናይጀርያውን ኮይኖም ኣለዉ ናይጀርያን ኡጋንዳውያን እዮም ድገፁ መግቢ ናታቶም እየ ዘቕርብ
ሕጂ ዝበዝሕ ናብኦም ገጾም ሽፍቲ ገብሩ ኣለኹ ከብደካ ዶ ንምምሕዳሩ ብምሕዳሩ ደሓን እዩ ኣለዉ ሰራሕተኛታት ከንፈዓት ሰራሕተኛ ኣለዉ ንሳቶም ብምርዳእ ንሰርሖ ውፅኢት ፃዕርኻን ረሃዝካን እዩ ዕዉት መንእሰይ ኢኻ ብሓቂ ቀሊል ነገር ኣይኮነን ኩሉ ኣብ ደገ ዘሎ ዕጩው ኣለዎ ግን ፃዕርኻ ወሳኒ ብሓቂ ወሳኒ እዩ ዕድልካ ክትጥቀመሉ ፅቡቕ እዩ ቀሊል ኣብ ግዜ ንእስነትና ከይነኣስና ኣብ እንዳ መስተን ኣብ እንዳ ሽጋራን ኣብ እንዳ ገለን ከይከድና ፅዒርና ትሰርሕ ትዕወት ከኣል እዩ ትዕወት ትኽእል ኢኻ ትፅዕር ዝኾነ ነገር ብነፃ ድመፅእ የለ ብዛዕረ ዕወት እዩ ብሓቂ ኣብ ገለገለ ንሪኦ ምናልባት ሰንኮፍ ዝኾነ ሂወት ዝመርሑ ኣለዉ ፀገማት ወድቁ ውዒሎም ሓዲሮም ስለዚ እዚ ፅቡቕ ኣብነት እዩ እስኪ ነገረ መንገድኻ እንታይ ካብ ተመክሮኻ እንታይ ትብሎም ግዜ ወርቂ እዩ ብሰዓት ኢኻ ትኸፈል ኣብኡ ሰዓት ከተዕልል ክትውዕልን ወላ ኣብ ስራሕ ከተውዕሎን ብውሕድ 15 ዶላር ብሰዓት ትኽፈለሉ ዓዲ ስለ ዘለኻ ፃዓር ኩሉ ብፃዕሪ ዕወት እዩ ገንዘብ ዘለዎ ትምህርቲ ዘለዎ ኣብ ዓዲ መፂኡ ኢንቨስት ክገብር ይኽእል ኣብ ስደት ፅቡቕ ክነብር ይኽእል ፃዕሪ እያ ሂወት ስለዚ ኩሉ ኤርትራዊ ክፅዕር ኣለዎ ክመሃር ኣለዎ ብዘይክኡ ፊልምታት እውን ተከፋፍል ነርካ ብሓደ እዋ ልዕሊ 100 ዝኾና ኤርትራውያን ፊልምታት ኣከፋፊለ ኣለኹ ቅድሚ ዩቱብ ምምፅኡ ሕጂ እኳ እቲ ስራሕ ጠጠው ኢሉ ዩቱብ ኣብ ዝኾነ ንኩሉ እቲ ቴክኖሎጂ እንዲኡ ነቲ እናውደቐ ዝኸይድ ንሶ ትጓዓዝ ኣለካ ሕጂ ልዕሊ 100 ዝኾና ኤርትራውያን ፊልምታት ኣከፋፊለ ኣለኹ ፈልጥ ቀሊል ነገር ኣይኮነን ብፍላይ ኣብቲ እዋንቲ ሕጂ ከም ዝበልካዮ ኣብ ዩቱብ ፅዕና ኣቢልካ ፀገም የብሉን ቀደም ሓንቲ ማስተር ትገዝእ እታ ሓንቲ ኣሜሪካ ትሰዳ እታ ሓንቲ ናብ ኤሽያ ትሰድድ ናብ ኤሮጳ ከም እንዳልካ እዩ ሕጂ ሰብ ገገዝኻ ኮይኑ ግርም እሞ ናብቲ ቀንዲ ከዓ ንዴታት ብስራት ዝኾነ መጠቃ ወዲ መጠቃ ተሪፉ ስዋ ዝኩሉ ኣብ ጨፈፍ እንዳበላ መጠቃ ኢልካ ካብ መጀመርያ ዘይውዳእ እቲ ፕሮሰስ ክትሰትዮ ከለካ ትስዋ ምናልባት ክሳዕ ክንደይ ፃዕሪ ሓሊፉ ካብቲ ሓረስታይ ጀሚርካ እዚ ዘሕፅር ብፍላይ ከዓ ኣዴታት ኣብቲ ናይ ስዋ ኣብኡ ለውጢ ከም ዘሎ ኢኻ እሞ እስኪ ኣበስረና እስኪ ሓንቲ ኣብ ፊንላንድ ትርከብ ትካል ምስኣ ብምርዳእ እቲ ሕንኩሮ ንብሎ መፀካ ከይተሰንከተ ኣብኡ ከሎ ሓንቲ ኪሎ ሕንኩሮ ኢና ኣጠሚቕና ዘለና እታ ሽም ሓንቲ ሕንኩሮ እቲኻ ጌሶን በቆሎን እቲኻስ 20 ሊትሮ ስዋ ትሰትየላ ኢና ፈጢርና ዘለና ሕጂ ነዚኣ ከን ህዝቢ ክነላልያ እሞ ከፋፍል ዝደሊ ብብዝሒ ክገዝእ ዝደሊ ወላ ብንፅል ኣብ ትካልና ብምምፃእ ወላ ብምድዋል ከነቕርበሉ ንኽእል ኢና እቶን የለ ዕንፀይቲ የለ ትኪ የለ ጨፈፍ የለ ገለ የለን ኩሉ ተሪፉ ሕጂ ዋላ እንጀራ እውን ኣብ ቀረባ ግዜ ማሽን ከነምፅእ መደብ ኣለና እንጀራ እውን ከምኡ ምስንካት የለ ምክሳስ የለ ኣብኡ ከሎ በዓል ኣውቶማቲክ ዝስርሐሉ እንጀራ እውን ማሽን እውን ነፅዕር ኣለና ኣብ ቀረባ ግዜ ክመፅእ እያ ተሃልክታት ይጎድል ኣሎ ኩሉ ብመንፅር ከዓ ንጥዕና ግን ፀገም እዩ ማለት እዩ ከም ባኒ እንዳ ባኒ ክትካ እንጀራ ክትገዝእ ኢኻ ሕጂ እዚ እንዳ እኽሊ ከይድካ ምሽማት ምሕፃብ ምስጣሕ ገለገለ ዘይብሉ ዳጣሓኒ ኩሉ እዚ ክጣሓኒ ግን ግድን ባዕሉ ተጣሒን እንዲ እንጀራ ክትገዝእ ጣይታ እዚ ናይ ጣይታ ኣትወደለኻ ጣይታ ትገዝእ ውዱእ ጣፉ ተሓዋወሰ 50% 50 ተፈላለየ ኮፕታት ይቀርብ ፅቡቕ ሕጂ ኣብታ ናይ ስዋ ክምለስ ኣብኡ ሎ ኣጠቓቕሙ ኩላ ብሓንሳእ ተእትወን ኩላ ተእትያ ባላላዕለ ንሒዱ ጌሶ በቁሊ ጌሶ ኩሉ ትበሰይ ተእትዎ ጥራይ ጌሶ ከድልየካ እዩ ከም ቀደሙ ብቁልሎ ሕንኩሮ ማለት እያ ሕንኩሮ ከምኡና ሰሚንያ ዘለና ሕንኩሮ ውፅኢና ኣለና በብኺል እያ ትሽየጥ ሕጂ ካብ ትካልና መፅኦም ክገዝእዋ ክእሉ እዮም ሽማ እውን ሕንኩሮ ውፅኢና ኣለና ሕንኩሮ እያ ትበሃል
قرب تفتينا دازيا تفتينا بطعم يصبق مسكرነት يبني أبديتات ኣብዚ እኳ ኣጋጣሚ የምፃኹ እምበር ናይዚ ዓዲ ዴታቱን ምስክርነትን ምሃባ ነይሮን ንግዚኡ ነተን ናይ ተገደላ እያ ዘላና ኣብ መፃኢ ግን እታ ማሽን ናብዚ ምፂና ኣብዚ ክስራሕ እዩ ንግዚኡ ነተን ናይ ተገደለዋ ጥራይ ትምልከት ሕጂ እታ ማሽን እንታይ ተቀላጥፍ እታ ማሽን በቃ ውዱእ ቅጫ ንብሎ ዶ ንኽእል ውዱእ ብኣሰራርሓ እስከ ንገረን ኣሰራርሓ 1 ኪሎ ሕንኩሮ ጌሾ ቡቕሊ ሓዊስካ ተእትዎ ድሕሪ ገለ መዓልታት ተባላልዩ ፅቡቕ ስዋ ቀይሕ ሕብሪ ዘለዎ ስዋ ኸውን እታ ማሽን ኣበይ ተድሊ ሕጂ እታ ማሽን ተሰሪሑ ኣብኡ ውድእ እዩ ንዳሕራይ ግዜ ግን ናብዚ ዓዲ ክነምፃ ኢና እታ ማሽን ሃራ እታ ማሽን ኣላ ንበላ እቲ ዕብየታ እስኪ ከመይ ይኸውን እስኪ ዓባይ ድያ እታ ማሽን ክትከውን ንእሽተይ ድያ ዓብይ ማሽን ይኸውን ብዙሕ ፕሮሰስ ኣለዎ ፕሮሰስ ስገም እንድዩ ነቲ ስገምሲ ከመይ ጌርካስ ወይ ነዚ ዳጉሻ ኢና ክንሰርሖ ናብ ዝተኮይና ማለት እዩ ኣብ ኔብ ስገም እዩ ነዚ ግን ነቲ ዳጉሻ ኣብ ፋብሪካ ፕሮሰስ ኮይኑ ጥራይ ማይ ምእላኽ ኤሌክትሪክ የድልያ ዲ እታ ማሽን እዋ የድልያ እንታይ ትገብሮ ዘላ እታ ማሽን እታ ማሽን ተቕልሎ ኣለና ከምዚ ውዱእ ቅጫ ትገብሮ ሓፃቢት ክዳን ሕጂ ክዳውንቲ ክትእትወላ ብኡ እንታይ ትእትወላ ብኡ እሱ ናይቲ ፋብሪካ ብዙሕ ኣለዎ ቀመማት ዝኣትዎ ሕጂ ምስኣቶም ምርዳእ ኢና ነስርሖ ዘለና ንመፃኢ ግን ኩሉ እቲ ስታይ ሕጂ ናይ ክመፅ ኢና ናብዚ ስለዚ ካብ እቶን ካብ ሓዊ ካብ ጨፈፍ ምባል እዚ የለን ኣሳናኽታና ኢልካ መርዓ የለን ኖ የለን በቃ መላኽ ጥራይ መላኽ ጥራይ ሕጂ ዕንፀይቲ ቁጠባ ትገብር ኣለኻ ኩሉ ትድኻም ድኽቶን ወዲኡቶን ኩሉ እዚ ታ ምፅማቕ ጥራይ ተላትኩም ምፅማቕ ግን ብኢትካ ሳላ ገዳ ሰላቐላለ ምኾነት ማሽን ኩሉ ገይራን ካዲ ሃዙላ ነዘላ ኢና ንጥዕና እኳ እቲ ነቲ ዓይኒ ዳ ጎድእ ትትኪ ነቲ ዕንፀይቲ ካ የብርሰልና እምበር ንጥዕና እሱ ኮ ይፅቡቕ ብሉኻ እዚ ንጥሓን ብኢድ ቤታትና ትድኻም እኮም ነቲ ምስ ጥዕና ኸይድ እኮ እዩ ግን ሕጂ ግን ኩለን ኣዴታትና ብኸፈን ኢኹም ወላ እዛ መንበድበዲት እኳ መፅያ ዘላ ሕጂ ባፀውሮ ፀብዕ ዛ ኩሉ ሰብ እንታይ ደኣ ክንሰርሕ ኢና እሞ ደሓን ኣለኩም ንስኹም ገናኹም ገና ኣሎ ትስራሕ ኣለኩም ከም እንዴት ዝብለና እዛ ኣብዛ ጥቓ ፈርኔሎ ትፅጋዕ ኣላ ሕጂ ክንቕፋን ብድቢድ ኣላ ማለት እኳ መንብድባድ ተሪፉ ብድባድ ኩሉ ኣለዎ ፅቡቕ ብስራት እዚ እዚ ሕጂ ኣብ ደገ ዘለዋ ኢና ንብል ዘለና ሕጂ ንግዚኡ ኣብ ደገ እዩ ካብ ዝኾነ ኤውሮጳ ብከፋፍል ዝደሊ ክራኸበና ኽእል ፅቡቕ ብኸመይ ተበጊሱ ዝሓሳብ መን ኣበጊስዎ ኣነ ክገርመካ ብዙሕ ብእንጀራ ማሽን ተበጊሰ ነይረ ንሕና ብዙሕ ግዜ ዳሓስባ ናተይ ስታይኣ እዚኣ ናይ ጣይታ ናይ ጣይታ ግን እቲ ኣይድያ ግን ምሳይ ነበረ ኩሉ ውዱእ ነይሩኒ ካልኦት ሰባት ብዙሕ ተረኺፎም ኣለዉ ግን ከምዚኣ ውድእቲ ከም መበቆል ሓሳብ ናይ መን ሕጂ እስኪ በዛ ጣይታ ንጀምር ኣነስ ናተይ ድብላ ግን እቲ ሃንጎለይ ዝነበረስ ኣብ ካልእ ካ ርእዮ ሕጂ ናይ ተፈላለየ ሰባት እንዳኣከብካ እውን ትገብሮ ትኽእል ኢኻ ከምኡ እየ በፂሐት ኣለኹ ሕጂ ቅድሚ 20 ዓመት ኣቢለ እየ ግን ሓሲበ እዚ ከመይ ገይረ ቲዮሪ ነይሩ ቲዮሪ ንኣዴታት ከመይ ገይረ ከም ዘቐለለን ብዙሕ ግዜ እየ ትሓስብ እዚ ኣባላልዓና ሃልክ ኣለዎ ብዙሕ ምግብታትና ከምኡ ኸቐልል ብዙሕ እየ ትፍትን ሕጂ ናይ ጣይታ እውን ናትካ እያ ተሓሳብ ካብ መጀመርያ ኣለዎ ካብ መጀመርያ እውን ናተይ ካልኦት ኢንጂነርታት ሰሚዐ ህንዳውያን ብዙሕ ትሰርቕ ነዊሕ ከይደሉ እየ ኣብቲ መወዳእታ በፃዕኩን ኣለኹ እምበር ኩሉ ተወዲኡ ኣሎ እዛ ናይ ስዋ እዛ መስርሕ እታ ናይ ስዋ እውን ናይ ፊንላንድ ናይ ቢራ ፋብሪካ እንድያ ከምዚ ተከፋፍሉ ቢራ ሕጂ ምስኦም ተራድአ ብናትና ዓይነት ስታይል ከም ዝኸይደ የቐይረዮ ጥራይ ትሕዝቶ እምበር እወኒ እቲ ፕሮሰስ ኦርዲነሪ እዩ ግን ምስናትና ከም ዝኸይድ ገለ ዴታት ከዓ ፈታቲና ንዕረአየን እሞ ሕጂ ናብ ማሓሽናዮ መፂና ኣለና ከመይ እቲ ስዋ ልክዕ ከምዚ ናይ ባንኾን ዝፅራሕ ፅቡቕ በቃ ከምዚ ናትና ፅራይ ስዋ ሕብሩ ቀይሕ ይብል እቲ ናትና እቲ ምስካር ግን ኣይገድፍን ኣይግድፍን ባህላዊ መስተና እንዲሁ ባህላዊ መስተ ስለዝኾነ ዕቀብ ኣለዎ ግን ቁሩብ ደፍተ ኣልኮሉ ኸ ኣጉድል ምባል ኣብኡ እሱ እኮ እዩ እሞ ንዑ ኢና ኮ ንፅዕደልና ሕጂ ብግቡእ ክፅሓፍ ኣለዎ ክንደይ ፐርሰንት ኣልኮል ይህበካ ክንደይ
ሰደተ ካልኡ እዚ تطعمنا يسوى خوينوسي قوم الكول او تحسو زغدل ولا عسرة سيتيخاسي زي على سكر እዚ ኩሉ እዚ ፌስቲቫላትና ሕጂ ብኸምኡ ይድሓልፍ هو ትዝበፅሕ البيራን الألسታይን ስዋ እዩ ትሸየጥ السندي دا مرعتات حجي زي عقل تفطر حد ጊዜ ምሰተኻ እንዲ ቢራ ለማስቀረብ ኣብ መብዛሕ ይደለ ትሽግር ኣብ መብዛሕ ኣይተስኮሩ እምበር ኣይተጣዕሙ ይኮኑ هو ሕጂ ብተዓቆኑ ግን ምስ ብመለለኺና ክንሰትዮ ክሳይ ተጥፍኡ ወላ ኣሎ هو جسي ባህላውነቱ ክጥፍእ የብሉን ዘመናዊ ከም ዝበልካ ከባህልክታ ፍላይ ካብ ዕንፀይቲ ምብራስ ዕንፀይቲ ገላግል እዩ እሱ ሓሳብ ዕንፀይቲ ደይህልኽ ጉልበት ደይህልኽ ዓይኒ ጨፈፍ እንዳበላ ዴታትና እዚ ሕጂ ያውቅዕ እዩ ብስራት እንዲዳ እዚ ናይ ብሓቂ ጣቕዒ ትግባእካ እዩ ዓልና ንባዕልና ባቕንለ هو ክሳዕ ክንደይ ፈሊጦን ኣለዋ ኣብ ኤሮጳ ዘለዋ ዴታት ኣብ ኤሮጳ ዳሓን ፅቡቅ ከይድ ኣሎ ፍለጥ ኣሎ ድሮ ስተ ኣሎ ስተ ኣሎ ወላ መርዓታት ጀሚሩ ኣሎ ጥምቀት መርዓ ኩሉ ብኤሮጳ ዘለዋ ሕጂ ደይኻዶ ከም ናይ ቀደም ፃዕሪ ተሪፉ ወፃኢታት ብኸመይ ይግበር ነይሩ ቀደም ኣብ ኤሮጳ ስዋ ኤሮጳ ዳ ነዚ ቅጫ ገልመል እዚ ስታይ ገይረም እዚ እንጀራን ከይሰዓት እንጀራን ቂፀን ገለ ሶይዳ ሰልካ ነይሩ እንጀራ እኮ ዓይኒ ኣለዎ ይብሉ ስና ንበልዖ ነርና ቀደም ሕጂ መዓልታዊ ፍሬሽ እንጀራ ካብ ኢትዮጵያ ዝመፅእ ኣለና እንጀራ ብመጠቃ ይግበር ዶ ብኤሮጳ ዝውቱር ዲ ኣብ ባዴላ ካ ትስንክቶ ወይ ካብዚ ፎርኖ ጌርካ ሳላለኸ ኣብኡ ንሃለኸ ኣለዎ ነዚ ክገብራ ብዙሕ ግዜን ጉልበትን ንልውድኣ እዚ ኩሉ እዚ ናይ ፌስቲቫላት ሕጂ ተወፍየን ብገንዘብን ኣብ ገዝኡ ተሰንኪቱ ገለ እዩ ዝመፅእ ሕጂ ነዚ ኣትሪፍና ኣለና እዚ ኣርመካይ እዚ የዘኻኽረካ እንዲዩ ብፍላይ ሎሚ ዳንዳ ነከይ ኸይዳ ኣሎ እምበር እንዳ ስዋ ነይሩ ይቐደም ከፍ ኢልካ ማሕበራዊ ህይወት ፍቕሪ ምትእስሳር ከምዚ ጋዕዳ ዝበሃል ክራር ሒዝካ ምንዳ ስዋ ልሙድ ነይሩ እዚ ነዚ ክጠቕመና ኸውን እዩ ክጠቅም እዩ ሕጂ በቃ እንተልክሞ ቢራ እንተልክሞ ስዋ ሸኩም ስዋ ዝገርም እዩ ትበዓል ዳውሻ ግን ኣሎ ግድን ድዩ ዳውሻ ከኣቱ ናትና ዳውሻ ዳውሻ ኣብዚኣ ጌሶ ኸ ጌሶ ናይ ግድን ይርከብ ዶ ብቐሊሉ ብደገ ይርከብ እዩ ቢራ እኮ ሰርሑ የብሉ እዮም ከምኡ ስኮ እዩ ንቢራ ናይ ዝዓድና ዶኸውን እቲ ዓይነቱ ኳሊቲ ናትና ባበለፀ ኸውን ምስ ናትና ግን ኣሎ ቢራ ዝስርሐሉ ኣሎ ጌሶታት ጌሶ ቁርብ ሽክረና እምበርቲ በቕሊ ኣሎ ሕጂ እታ ናይ መጀመርያ ፈተነ ከመይ ረኺብኩማ ናይ መጀመርያ ኣዴታት ባዕላተን ፈላሰፋ ተሓንቲ ነቲ ሓንቲ ናትኩም ዳዛ ዘመናዊት ካብአን እንዲና ንብገስ ንሳትን ንሰምዐን እንታይ ሽግር ነይርዎን ናይቲ ሓንቲ እንታይ ገይራትሉ እንታይ ሓንቲ ገይራትሉ እንዳልና እንዳፅናዕና እታ ስታይ ነምፅኣ ማለት እዩ እምበርቲ መበገሲና ካብኣተን እዩ ሰነን ትፈታትና እንቲኣ ትፍትን እዚኣ ዳ ከመይ ገይረ ውራይ ትዕደም ጥዕሞት ስዎ ፅቡቕ ናይ ኩሶ ፅቡቕ ነይሩ እንታይ ጌርክሉ ከምዚ ሽዑ ከይድና ምስቲ ካምፓኒ ተራዳዲእና እዚ ምስ ናትና ስዋት ዝኸይድ ጌርና ስራሕና ኣለና ትጣዕሞ ሓደ ኢልካዮ ሓደ እዩ ሕብሩ ከማናትና በልፅ ቀይሕ ኢሉ ፅቡቕ ንዋይ ጥዕምካዮ ደለኻ ናይ ግድን ኩሉ ኣነ ምስ ፈተኾ ከየ ተላዒልካሉ ሕጂ ዓይነታት ኣለዎ ዲ ስዋ ጉዕሽ ኣሎ ፅራይ ኣሎ ድቋ ኣሎ ኣብኡ ለና ዲ ከምኡ ኣሎ ገስ ወላ ሓደ ዓይነት ከምዚ ቤላ ሰራሓ ንርኢ ከምኡ ዝተፈላለዩ ዓይነት ስዋ ኣሎ ድቋ እንተይልካስ ድቋ ቡኻ ድቋ እኳ ደይለስ ግን ፅራይ እዩ ብዙሕ ግዜ ደና ርኢኻ ዶ ፍልጥ መፅያ ሕጂ እቲ ንሕና ብግሩፕ ንሰትዮ ስዋ ብፌስቲቫል እዩ ኣብ ፌስቲቫል ልዕሊ 8-10 ሽሕ ሰብ ዝመፀ እዩ ናይ ስካንዲኔቭያን ብከምዚ ዝተዳለወ ብኸመይ ንሰርሖ ቀደም ገገዝአኒ ንስንክቶ ነይረን ማቐሎ ሕጂ ግን ቀሊል ለና ኣሎ ግረ እዚ ጣይታኻ ከምኡ ኢልካ ጣይታኻ ኣሎ ማሽን ከርእየካ እታ ማሽን ሳውን ስንኩት ሕጂ ኣስቤዛ ምግዛእ የለን ውድ ከምባኒ እንጀራ ትገዝእ ተወዲያ እዛ ቆቢዕ እውን ብዘይ ምክንያት ኣይመፀትን ባንዴራ ኢና ንሪኣ ዘለና ሒዝካያ እውን መፂኻ ኣለኻ
ኣብ ከምዚታቱን ከም ትነጥፍ ሰሚዕ ኣለኹ እሞ ዝገብ ዛዕባ እዚ ከም ኣሲኻ ጀሚርካዮ እዚ ቅኒ 10 ዓመት ናጽነትና መንዲል ድሕሪት ሰላም ምሽ ነይረን ሰናተይ ነይረን ንመዓልቲ ናጽነት ምኽባር ኢለ ህዝየን መፅአ እዚ ናተይ ዲዛይን እዩ እዚ ድሕሪኡ ዝስራሕ ኮይኑ ጽቡቕ ኣብ ምሉእ ኤውሮጳ ኣሜሪካ ኣነ ደከፋፍሎ እዚ ኣገዳሲ ካብ USA ትጽሕፍ ወይ ካልእ ዘይምልከተካ እዚ መንነትካ ማለት እዩ እዚኣ በዚ ትውልዐ መብራህቲ ኣለዋ በዚ ኣብ ዝተፈላለየ ግዜት ንመዓልቲ ናጽነትና ትጽንብን ከምዚታት ፈጢረ ሰሪሐ መፅአ እስኪ ውደያ እዚኣ እስኪ ካብ መጀመርያ ከምዚ ኢልካ ብሓቂ ጽቡቕቲ ክንደይ ጌርካ እዚ ካብ ትጅምር ከምዚ ዓይነት ስራሕ እዚ ናይ ሎሚ 10 ዓመት ከምዚታት ክሰርሕ ጀሚረ ጽቡቕ ውፅኢት ይብና ጽቡቕ ንሸጦ ጽቡቕ ናብዚ ዓድና ከዓ መዓልቲ ናጽነትና ድጽንብል ነገራት ከምዚ እግሪ መንገዲ ሒዘ መፅአ ብሓቂ ኤርትራዊ እዚ ሓደ ምልክት እዩ ሲምቦል ኣብ ክንደይ ኢኻ ትመጽእ ናብ ዳርጋ ዓመትን ገለንሲ መፅአ መቕፃሎ ርዝሕ እንጌጅ ምስ ሃገርና ዋላ ሓውኻውን ረኽበ ቀጻሊ ኢኹም ትመፁ መፅእና ጽቡቕ ክንደይ ኢኹም ኣሕዋት ሕጂ 8 ኣለና 8 ኢኹም ዘለኹ መጻኢ መደብካ እንታይ እዩ ሕጂ መጻኢ መደበይ ካብ ዝብልኩኻ ካብ ኤሪፊሽ ካብ ዝወስድ ጽቡቕ ደቂ ዓድና ዋላቶም ካልኦት ወጻእተኛታት እውን ጽበይ ንደለው እዩ ዓሳ ካብ ንምውሳድ መደብ ኣለኒ ዝያዳ ከተስፍሖ ሰፊሕ እዩ ዘሎ ዝትካል ንሪኦ ዘለና ተስፍሖ ዝያዳ ከመደብ ኣለካ ኣብ ዓሳ ብብዝሒ ክነጥፍ እዩ መደብ ድለን ጠለብ ኣለዎ ዲ ኮይኑ ናይ ብሓቂ ኩሎም ዞም ዌስት ኣፍሪካንስ ስታይ ዓሳ እዮም ድፈቱ ዓሳ ንበልዑ ንኡጋንዳ ናይጄርያ ዓሳ ምስ ሩዝ እዮም ዝበልዑ ሕጂ ዋሕድ ኣለና ዓሳ ስለዚ መጽናዕቲ እዚ ኣብ ዓሳ ክነጥፍ እየ ዝደሊ ኣነ እኳ ፈልጠካ መታ ዓበይቲ ኢና እስከ ብዛዕባ ሓዳር ናብራ ንስኻ ተመሪዕኻ ክንደይ ውላድ ኣለውኻ ሓዳር ነዊሕ ገይረ 7 ቆልዑት ኣለውኒ 7 ኣብ ደገ ኩሎም ከዓ ዕዉታት እዮም ዕዉታት ቆልዑት ኣለውኒ ብሓቂ 8 ኣሕዋት ኣለውኒ በዓልቲ ቤትካ ኸ በዓልቲ ቤተይ እውን ዓለምፀሃይ ትበሃል ንሳ እውን ብሰላም ብፍቕሪ ሰላም ንነብር ጽቡቕ 7 ግን ኣብ ደገሲ ብዙሕ ዝውቱር ኣይመስለንን ኣነ ካብ 3 ብዙሕ እዮም ዝብሉ እኮ ገሊኦም ደሓን እዩ ኣነ ይከበደኒ 7 እስኪ ኾነሳቶም ካብቲ ዓብ ጀሚርካ ገለ ከዓ ቁርብ እዚኻ ትምእዶም ከተባ ድፉዓት እዮም ኩሎም እታ ዓባይ ጓለይ ባንኪ እያ ትሰርሕ እታ ምንኣንሳ መወልዳ ነርስ እያ ተሳልሳይ ዩኒቨርስቲ ትመሃር ኣሎ ተራባዕ እውን ከምኡ ብድሕሪኡ ንኣሽቱ ኣለዎ ማለት እዩ ሓንቲ እውን ኣካውንቲን ኣላ ኩሎም ኣብ ፅቡቅ ደረጃ ዳርጋ ሕጂስ ክልቲኦም ዘለዎም ምሳይ ዳርጋ ኩሎም ፀቢዖም ሒዞም እዮም ቀሪቦም እዮም ሞቲ ዝዓበየ ምረቓ ኢኻ ወሲድካ ዘለኻ ብደቅኻ ተሓጎስ ዝበሃል እኮ ናይ ብሓቂ ወሲደ እየ ኩሉ ወሲድካ ግባእካ ኸ ናይ ብሓቂ ምረቓ ወለዲ እኮ ቀሊል ነገር ኣይኮነ ብጣዕሚ እዮም ዝፈትው ነይሮም ስድራ ከም ኣዚዘ እየ ድኸይድ ሕጂ እቲ ምረቓ ይመስለኒ በፂሑ መስለኒ ይኮነን እዩ ብርግፅ እሱ እዩ ከመይ እስኪ ኣብ ደገ እዮም ዘለኹም እስኪ ባህሊ ኩሎም ብፅሑፉ የንብቡ ቋንቋ ክእሉ ቤተክርስትያን ክእሉ ጸሎት ክእሉ ባዕለይ እውን ኣብቲ ሰንበት ሳይኮን ከለኹ ቋንቋ እምህር ነቶም ከባቢና ዘለዉ ይሕግዝ ነይረ ደቀ እውን ይከታተሎም እየ ተምፆም ዶ ብዚ መፅኦም እቶም ንኣሽቱ ይመፁና ኣሎ እምበር እቶም ዓበይቶም ሕጂ መፅ ነይሮም መሪዕኻ ዲኻ ዋላ ሓንቲ መሪዕ ኣለኹ እሞ ብሓጎ ናብኡ ገፅካ ኢኻ ናብኡ ገፅና ሕጂ ጓልካ ተመሪዕኻስ እቲ ማእኸላይ ዕድመ ሰፂሕና ኢና ሕጂ እቲ ናትካ ፍሉይ እንታይ እዩ ተጠቒምካ ኣሎ ኢኻ በሳእኒ ዝዕዘቦ እስኪ ብወገንካ ትብሎ ኸ እስከ ሳዕ ክንደይ ዳርጋ ኩሉ ኣብ ውላድ ድዩ ኣብ ሓዳር ድዩ ኣብ ስራሕ
ኣብ ስደት ቀፀልኮ ግዜ የለን ኩሉ ተጠቒመሉ እየ ኣምላኽ ከዓ ዝተሪፉ ዘሎ ዕድሜና ከዓ ሕግዘና ሰላም እስኪ ቋንቋታት ከመይ ኢኻ በይ ቋንቋታት ትመላ ቋንቋ ሽወደን ከም ቋንቋ ደይ መልክዕ ጽቡቅ ትዛረብ እንግሊሽ ከዓ እሙ ባህሊ ኣምሓርኛ ትግርኛ ብግቡእ ዝዛረብ ፅሒፍ ኩሉ እዚ ቋንቋታት ዝመልክዕ ግርም ካልእ ጎናዊ ስራሕ እንታይ ኣለካ ካልእ እውን ከም ሆቢ ጎናዊ ስራሕ ናይ ፅዕነት ማካይን እውን ኣዋፍር እየ እዚኣ ማካይን ኣለዋ ናይ ሓመድ ገለ ዝፅዕና ከምኡ ማካይን እውን ነጥፍ እየ እስከ ቁሩብ ካብ ብዛዕባ እዚ ዓብ ስራሕ እንዲዳ ዓብ ስራሕ ናይ መስተ ኢምፖርት ኤክስፖርት እውን ኣለኒ ኣብዚ እውን ነጥፍ እየ እስከ ምልስ በል ናፍጢያ ናፍተን መካይን ናይ ፅዕነት ሸፈፍከይ ንብለን ረመይ እንታይ ኣብ ትሕቲ እንታይ እዩ እዚ ኣንደርግራውንድ ኳዓት ምሽ ኣሎ ባቡር ካብኡ ሓመድ እየን ለውፅኣ ክንደይ ዝኾና እየን ከምኡ ዳርጋ ምስ ካልኣይሲ 3 ማኪና ኣለዋና ሳልሳይ እንታይ እዩ 3 ናይ ፅዕነት ማኪና እታ ካልእ ዝበልካ ናይ መስተ ኢምፖርት ኤክስፖርት እውን ኣለኒ ብዘይካ ጠቕሰልና ዘለኻ ኣይከብደካ እንዳ ነናቱ ምምሕዳር ሒዙ ዝኸይድ ድሓን እዩ እቲ ኣብቲ ናይ ማኪና ካልኣይ ኣለኒ ንጡፍ እተን መካይን ናይ መን እየን ናተን ናይ ካልኣይ ዳዊት ይበሃል መሻርክተይ ዳዊት ይበሃል ኣብቲ ናይ መስተ እውን ናይ ክልቴና ሕጂ እሱ እውን ንፉዕ እዩ ይሕግዘኒ ስለዚ ከበደኒ ንሓን ንፉዕ ኮንካ ተኻልኣይ እውን ንፉዕ እዩ እዚ መሻርክተይ እውን ንፉዕ እዩ መን ዝበሃል ክሪኦ እሞ ዳዊት ይበሃል ፅቡቅ ፍቅሪ እንተለኻ ፍቁራት ኢና ኣንስትና ፍቁራት እየን ገዛ ገዛ እንተዓዳደም ኢና ብጣዕሚ ተራዳዲእና ብሓንሳእና ንኸይድ ሕጂ እቲ ናይ መስተ ኣጋጣምቲ ናይ ኣስመራ ቢራ እኳ ንካልእ ሰብ ኮንትራት ስለ ዘለዎ ንሕና ግን እዚ ናይ ጊነስ ትበሃል ናይ ናይጀርያ እሱ ኢና ንሸይጥ እሱ ነከፋፍል ፀሊም ቢራ እሱ ነከፋፍል ኢና እቲ ናይ ኣስመራ ቢራ ኣጋጣሚ ተታሒዙ ኣሎ እዚታት ከመይ እዩ ምስቲ ናይ ኮስሜቲክ ዝበልካዮ እሱ ሓታት ኣለዎ ድዩ ካልእ ምስኡ ተሓዝ ኣይኮነ እዚ እምበር ትብሎ ዘለኻ ክሳብ ክንደይ እዩ ዘዋፅእ እዚ ኣብ ቀረባ ግዜ ኢና ጀሚርናዮ ገና እኳ ስታይከናና ኣለና ግን ድሓን ካልእ እውን ክትውስኽ ኢኻ በዚ ዝሪኤካ ዘለኹ ኣኽለና ሕጅስ ዕድመዚ ንዓደይ ገፀ የጅ ናብዚ ገፅ ናዳ ፅቡቅ ብሓቂ ዕዉት ኢኻ ኣቶ ኢዮብ ኪዳነ እስከ በዚ ጋጣሚ ኣብ መወዳእታ ካብዚ ናትካ ናይ ነዊሕ እዋን ተመክሮ ካብ ወዲ 19 ዓመት ከለኻ ካብ ንግዲ ነቲፍካ ከም እንሪኦ ዘለና ካዛ መሰለ ትካል ቀሊል ነገር ኣይኮነን ብዙሕ ፃዕሪ ጌርካ ኣለኹም ዘለኻ ባህር ዱይ እሞ እስከ እንታይ ትብል ካልኦት ትከታተሉኻ ኣነ ተኸታተልተይ እዚ ትካል እዚ ናትኩም እዩ ናተይ እኳ ተኾነ ነቲ ህዝቢ ብዝቐለለ ብዝሓሰረ ከገልግል እየ ዝደሊ ብከምኡ ኢኻ ፍሉጥ ቦታና ብስፍሓቱን ብቫራይቲ ብዝሕን ብዋጋን ዝወዳደረ የለን ስለዚ ካብዚ ዝበለፀ ጌርና ከዓ ብሕልፊ ሕልፊትና ፍቆ ዓድኹም ደሎ ኩሉ ክነቕርበልኩም ኢና ሕጂ እውን ኣሎ ግን ብዝበለፀ ኣብኡ ክንተፊ ኢና ስለዚ ዝኾነ ኤርትራዊ ከዓ ከምዚ ናተይ ክኸፍት ዝደለየ መኽሪ ዝደለየ እውን ከይከሰረ ብነፃ ኣይድያ ክህቦ ቁርብ እየ ፅቡቅ እታ ብስራት ናይ ኣዴታትና እንታይ ትብለን ኣዴታት ከኣጆኹ እንድሕሪ ሕጂ ዓይንኻ ምዕዋር ትኪ ጨፈፍ ዝበሃል ዕንጨይቲ ገለ ዝበሃል የለን ኣባይ ክንምባዕ ኣባይ ክንምባዕ ብሓቂ ስለዚ ውዱእ ነገር እዚ ጀሚርና ኣለና ክቕፅል እዩ ኩሉ ኣባላልዕና እውን ከነቕልሎ ክንፍትን ኢና ፅቡቅ መሰረቱ ከይገደፈ ባህላዊ ምግብና ከም ዘለዎ በዓል ዕትሮ በዓል ገንኢ በዓል በርሚል ከዳ እንታይ ክኾኑ እዮም ሕጂ ሰሪሖ እዮም ሰምሲ ድሓን ወይለ ኣብኡ ተተሰሪሐ ኢኻ ትጥዕምኩ መሱስ ኣሎ እሱ ኩሉ ወላይ ህንፃናት ማሽን ኣብዚ ዓዲ እሱ ከዓ ከይለቀ በርሚል ጠፍእ በርሚል ብፍላይ ኣብኡ ክስራሕ ኩሉ ኢኻ ጣዕሚ ዘለዎ እቲ ባህላውነቱ እስከይለቐቐ እቲ ምዕባለ ከምስሎ ዘለኻ ፅቡቅ እሞ ክብረት ይሃበልና ኣቶ ኢዮብ ኪዳነ ተቐማጢ ስቶክሆልም ሽወደን
ክብረት ይሃበልና ቀሊል ነገር ኣይኮነን هو ወገንና ከዓ ዕዉት هو أنا ንእሽተይ ነገር እየ ሰሪሐ ግን ከምዚ ጌርኩም ዓዲምኩም ኣብ ስቱድዮኹም ክብሪ ረሃብኩም ንኸ ቀኒለይ ዓብ ስራሕ ኢና ንብሎ ንሕና ዓብ ስራሕ ብሓቂ ኢና ስለ ዘለካ ኢኻ ንእሽተይ ነገር ክብረት ይሃበልና እሞ የቐኒልና ዝኸበርኩም ተኸታተልትና ምስ ኣብነታዊ ዕዉት መንእሰይ ብወገነይ መንእሰይ ዝብሎ ግን ኣቶ ዝረዋሉ ውና መሪቕ ስለ ዘሎ ኣቶ ኢዮብ ኪዳነ ተቐማጢ ስቶክሆልም ሽወደን ኣብ ሽወደን ወናኒ ሲምባ ኣፍሮ ፉድ ኤንድ ኮስሜቲክስ እዩ ዕድመና ኣኽቢርካ መፂኻ ኣለኻ ክብረት ይሃበልና እስቲ ዘለካ ግዜ ጸቢብካ ንምክትታልኩም ነመስግን እዚ መደብ እዚ ካልኦት ምእንቲ ክከታተልዎ ሼር ሳብስክራይብ ላይክ ክትብልዎ እናሰኻኽርና ንሰናበት ኣለና ሕመን ጥዕና ንምንየልኩም ክብረት ይሃበልና